ሰላም፣ ከመይ ተምስዩ ክቡራት ሰማዕትና? ብሃርሜኒ ሚድያ ንሎሚ ሰሉስ 2 ሓምለ ዝተዳለወ ሓፀርቲ እዋናዊ ዜናታት እንሆ። ብቐንዲ ነጥብታቶም ክንፍልም። ማሕበር ክንክን ጥዕናን ኣስራሕትን ኣብ ሓድሽ ሓባራዊ ልዝብ ምስምምዖም። ሓካይም ንሕሙማት ሓናት ማለት ንባክቴርያ ስትሬስ ኤ ኣብ ምምርማር፣ ድሕሪኡ ድማ ብፔንሲሊን ኣብ ምሕካም ዝያዳ ለጋሳት ክኾኑ ከም ዘድሊ ኤጀንሲ ህዝባዊ ጥዕና ሽወደን ምግላጹ። ኣብ ሰዶርታሌ ኣብ ዕድመ 20ታት ዝርከብ መንእሰይ ብጥይት ከም እተቐትለ። ከምኡውን ኣብ ዝሓለፈ ኣዋርሕ ሓያሎ ደቂ ተባዕትዮ ጾታዊ ርክብ ክገዝኡ እናፈተኑ ተረኺቦም ንሓደ ወርሒ ክእሰሩ ከም እተፈርዶምን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም እናዓደምና ሕጂ ብቐጥታ ናብ ዝርዝራቶም። ማሕበር ክንክን ጥዕናን ኣስራሕትን ኣብ ሓድሽ ሓበራዊ ልዝብ ተሰማሚዖም። እዚ ስምምዕ ነቶም ሙሉእ ግዜ ናይ ለይቲ ተረኛታት ብምዃን ዘገልግሉ ሰራሕተኛታት ወሰኽ ደሞዝን ሓጺር ሰዓታት ስራሕን ዘጠቓልል እዩ። ከም ውጽኢት ናይቲ ስምምዕ ዝሓለፈ ዓርቢ ማሕበር ሰብ ሞያ ጥዕና ሽወደን ነቲ ኣብ ወርሒ ሚያዝያ ዝጀመሮ ኣድምኡ ኣቋሪጽዎ ኣሎ። እቲ ማሕበር ኣብ ዝሃቦ ጋዜጣዊ መግለጺ፣ እቲ ስምምዕ ነቲ ኣባላት ክንክን ጥዕና ተወሳኺ ሰዓት ክሰርሑ ብዝብል ትጽቢት ዝህነጽ ዘሎ ስርዓተ ክንክን ጥዕና ተወሳኺ መብርሂ ምሃቡ ዕጉባት ምዃኖም ገሊጹ ኣሎ። እዚ ከምዚ ኢሉ እንከሎ፣ እቲ ንኣስራሕቲ ምምሕዳራት ከተማን ዞባዊ ሰብ መዚ ጥዕናን ዝውክል ትካል፣ እቲ ኣድማ ኣብ ክንክን ጥዕና ዓቢ ጽልዋ ከም ዘሕደረን ኣብ ስምምዕ ምብጽሖም ከም ዘሐጎሶን ንሬድዮ ሽወደን ሓቢሩ ኣሎ። ሓካይም ንሕሙማት ሓናት ማለት ንባክቴርያ ስትሬፕ ኤ ኣብ ምምርማር፣ ድሕሪኡ ድማ ብፔንሲሊን ኣብ ምሕካም ዝያዳ ለጋሳት ክኾኑ ከም ዘድሊ ኤጀንሲ ህዝባዊ ጥዕና ሽወደን ገሊጹ። እዚ ብጉጅለ ባክቴርያ ኤ ስትሬፕ ዝመጽእ ረኽሲ ንምክልኻል ዝዓለመ ኮይኑ፣ እዚ ባክቴርያ ከም ሴፕሲስ፣ ቶክሲክ ሾክ ሲንድሮምን ኒክሮታይዚንግ ፋይሲንግን ዝኣመሰሉ ቀለልቲ ሕማማት ከስዕብ ይኽእል እዩ ተባሂሉ ኣሎ። እዚ እናኾነ፣ ሕጂ ዘሎና ቁጽሪ ሕሙማት ሓናት ልዑል እዩ ክብል ኣብ መንግስቲ ሽወደን ክኢላን ተጸዋዕን ሕማማት ለበዳ ማግኑስ ጊስለን ገሊጹ ኣሎ። ኣብ ሰዶርታሌ ኣብ ዕድመ 20ታት ዝርከብ መንእሰይ ብጥይት ተቐቲሉ። ሎም ሰሉስ ኣብ ከባቢ ብሎምባክ ኣብ ዝርከብ መንበሪ ኣባይቲ ብኸቢድ ቆሲሉ ዝተረኽበት መንእሰይ ድሒሩ ኣብ ሆስፒታል ተወሲዱ እዩ ሞይቱ። ምርመራ ቅትለት ዝጀመረ ፖሊስ ክሳብ ሕጂ ዝኾነ ሰብ ኣብ ትሕቲ ቀይዲ ኣይኣተወን ክብል ገሊጹ ኣሎ። ዝሓለፈ ቀውዒ ሓደ ህጻን ብሰንኪ ቲክቦርን ኤንስፋይላትስ TBE ዝመጽእ ሕማም ሜንንጃይትስ ተጠቒዑ ከም ዝሞተ ሬድዮ ሽወደን P4 ኣፕላንድ ጸብጺባ ኣላ። እቲ ብሕማም ርእሲ እናተሳቐየ ናብ ክፍሊ ሓደጋን ህጹጽ ረድኤትን ሆስፒታል ዩኒቨርሲቲ ኦፕሳላ ዝመጸ ህጻን መርመራ ስነ ኣእምሮን ራጂን እኳ እንተተገብረሉ ዘይንቡር ነገር ከም ዘይተረኽቦ ተነጊርዎ እዩ ናብ ቤቱ ተመሊሱ። ንጽባሒቱ ግና እቲ ህጻን ምስፋጥ ስለ ዘጋጠሞ ኣብቲ ናይቲ ሆስፒታል ክፍለ ጽዑቕ ክንክን ኣትዩ ሕክምና እኳ እንተተገብረሉ ክድሕን ኣይከኣለን። እቲ ህጻን ሙሉእ ብሙሉእ ኣንጻር TBE ክቱብ እዩ ነይሩ ክብል P4 ኣፕላንድ ሓቢሩ ኣሎ። ኣብ ዝሓለፈ ወርሒ ሓያሎ ደቂ ተባዕትዮ ጾታዊ ርክብ ክገዝኡ እናፈተኑ ተረኺቦም ንሓደ ወርሒ ክእሰሩ ተፈሪድዎም። እዚ ማእሰርቲ ዝተበየኖም ከም ኣካል ናይቲ ኣብ ነሓሰ 2022 ሕጊ ዕድጊ ጾታዊ ርክብ ሽወደን እዩ። ሓደ ካብዞም ጉዳያት ዝዳነየ ቢዮርን ኮስበርግ፣ ደጋጊሞም እዚ ገበን ዝፍጽሙ ሰባት ካብ ማእሰርቲ ወጻኢ ፍርዲ ክወሃቦም እኹል ከም ዘይኮነ እዩ ዝገልጽ። ብተደጋጋሚ ነዚ ገበን ብምፍጻሞም በደሎም ብዝተንሳፋፊ ማእሰርቲ ጥራይ ክሓልፈሎም ግቡእ ኣይነበረን ክብል ንሬድዮ ሽወደን ገሊጹ ኣሎ። ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና፣ ኣብ መወዳእታ፣ ኣብዚ ዓመት ኣስታት 50 ሓለውቲ ጸጥታ ነቲ ስራሕ ብቑዓት ስለ ዘይኮኑ ኣብቲ ኢንዱስትሪ ንኽሰርሑ ዝነበሮም ፍቓድ ስኢኖም። ልዕሊ ሓደ ሓምሲት ካብዚኦም ንሕብረተሰብ ወይ ንሃገራዊ ድሕነት ከቢድ ሓደጋ ኮይኖም ዝተፈርዱ ሰባት ዘጠቓልሉ ምዃኖም ኣገልግሎት ዜና ሬድዮ ሽወደን ኣቃሊዓ ኣላ። እዚ ንቐዳሞት ሓሙሽተ ኣዋርሕ ናይዚ ዓመት ዝሽፍን ኣሃዛት ኣብ ኢንዱስትሪ ንምስራሕ ናይ መወዳእታ ውሳነ ብዝህቡ ቦርድታት ምምሕዳር ሽወደን ዝተመዝገበ እዩ። እዚ እናኾነ ቅድሚ ሕጂ ገበን ዝፈጸሙን ኣሸገርትን ተኻረይቲ እቲ ገበን ኣብ ገዝኦም ወይ ኣብቲ ዝነብሩሉ ህንጻ ምስ ዝፍጸም ጥራዮም ካብ መንበሪኦም ብሓይሊ ክስጎጉ ዝኽእሉ ዝነበሩ። ካብ ትማል ሶኒ ኣትሒዙ ኣብ ግብሪ ዝውዕል ሓድሽ ሕጊ ግን እቲ ገበን ኣብ ቀረባ ከባቢ እንተተፈጺሙ ንወነንቲ ንብረት ናይ ምግፋፍ ስልጣን ክህብ እዩ። ማሕበር ተኻረይቲ ሽወደን ነቲ ሕጊ ኣትሪሩ ዝነቐፎ ኮይኑ ንጹሃት ሰባት ክጽለዉ ከም ዝኽእሉ ብምልዓል ተቓውሞ ቀሚጡ ኣሎ። እምበኣር ክቡራት ሰማዕትና ንሎሚ ዝበልናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም። ሰላም።